ሰላም ሰላም ክቡራት ተኸታተልቲ ናይዛ ቻነል፣ ከመይ ትኾኑ? ከመይ ትቕንዩ? ኣነ ኣምላኽ ይመስገን ብጣዕሚ ጽቡቕ ኣለኹ። ሰናይ ክትህልዉ ናይ ወትሩ ምንየተይ እዩ። እምበኣርከስ ሎሚ ከኣ ክቡራት ተኸታተልቲ ብሓንደ ኣገዳሲ ዝበልክዋ መልእኽቲ ተመሊሰ ኣለኹ ማለት እዩ። ኣብዚኣ ሕጂ ዝሰርሓ ዘለኹ ቪድዮ ማለት እዩ። ኣነ ካብ ኣዕሩኽተይ ድመጸትና ሓንቲ ኣገዳሲት ሊንክ ኣላ ማለት እዩ። ብዛዕባ እዛ ሊንክ እየ ክዛረብ መጽየ ዘለኹ ማለት እዩ። እዛ ሊንክ እንታይ እያ ትብል? መብዛሕትኦም እቶም ንኤርትራውያን ስደተኛታት፣ ብዛዕባ ኤርትራውያን ስደተኛታት ፓስፖርት ዘይብሎም፣ ከም ዙብዚዲየርን ሹትስ ዕቑባ ዝረኸቡ ማለት እዩ። ነዚኦም እያ ብዝያዳ ትምልከት ማለት እዩ። ንከምዚኦም ዓይነት ሰባት፣ ፓስፖርት ዘይብሎም ከምዚ ዓይነት ወረቐት ዘለዎም ሰባት የዕርኹትና ንፈልጦም ከዓኒ እዛ ቪድዮ እዚኣ ሼር እንዳበልኩም ክፈልጥዋ፣ እዚኣ ፈሊጦም ከዓኒ ኣብታ ተዋሂቡ ዘሎ ናይ መግለጽ፣ ናይ መብርሂ ግዜ ማለት እዩ። ኣብኡ ክሳተፉ ንዑ ሪኦም ከዓኒ ጉዳዮም ጸገሞም ክፈትሑ ይላቦ ማለት እዩ። እዛ ሊንክ ኣነ ካብ ዓርከይ እያ መጺኣትኒ፣ ምኽንያቱ ኣነ እውን ናይዚ ጉዳይ እዚ ጸገም ስለ ዘለኒ ማለት እዩ። ንሱ ብኸምኡ ስለ ዝፈልጥ ዓርከይ ነዛ ሊንክ ክሰደለይ ክኢሉ ማለት እዩ። ኣነ ከዓኒ ካብኡ ተበጊሰ ማለት እዩ፣ ንብዙሕ ሰብ እውን ክጠቅም ትኽእል እያ ኢለ ኣብዚኣ እንተ ኣሽሙ ሼር ዝብላ ዘለኹ ማለት እዩ። ስለዚ እንታይ እዩ ዝብል ሓቢርና ክንሪኦ ኢና። ዘረባ ከይንውሕ ተኻቢለ ናብኡ ክእትወኩም ማለት እዩ። እዛ ሊንክ ነዚኣ ትመስል፣ ኣብዛ ሊንክ ክኣቱ እየ ማለት እዩ። ብዛዕባ ከይትሰደደለይ ቅድሚ ዝኣገረ ግን እታ ሊንክ እውን ድሓን ኣብ ናይ ኮመንት ቦታ ሊንክ ክገብራ ማለት እዩ። ካብኡ ኣቲኹም ከዓኒ ኣብታ መዓልቲ እቲኣ ዕለት ሪኢኹም፣ እታ ሰዓት፣ ዕለትን ሰዓትን ሪኢኹም ከዓኒ ትጽበይዋ ማለት እዩ። እታ ሊንክ ነዚ ትመስል ማለት እዩ። ኣብ ናይ ፍሉሽሊንግስራት ናይ ባደን ቩርተንበርግ ገለ እያ ትብል ማለት እዩ። እንታይ ትብል? ኣዘ ወርክሾፕ ገለ ዝብል ቤሻፉንግ ኤሪትሪያ ገለ እዩ ዝብል ዘሎ ኣብዚ ማለት እዩ። ኦንላይን 10. Mai 2023, 18 Uhr bis 7:30 Uhr ማለት እዩ። ቨርኦፍንትሊሽ መዓስ እያ ተዘርጊሓ? ኣብ ዕለት 17 ኣፕሪል 2023 ማለት እዩ። ሽሌጋ ኤሪትሪያ ፎን ፍሉሽሊንገራት ባደን ቩርተንበርግ። ካብ ናይ ባደን ቩርተንበርግ ናይ ፍሉሽሊንገራት እያ እዛ ተኣሽሙ እዚኣ ተኣሽሙ ቨርኦፍንትሊሽ ኮይና ዘላ ማለት እዩ። እንታይ እዩ ዝብል ኣብኡ? Viele Menschen aus Eritrea sollen einen Pass beschaffen ማለት እዩ። ብዙሓት ኤርትራውያን ብዛዕባ ናይ ፓስ እንተኣሽሙ ከብሎም ከም ዘለዉ እዩ ዝብል ማለት። Dafür müssen sie zur eritreischen Botschaft gehen und eine Treueerklärung unterschreiben ማለት እዩ። ነዚ ፓስ ኢሎም ናብ ቦትሻፍት ናይ ሃገሮም ክኸዱን እዩ ይሕበሩ። ኣብኡ ምስ ዝኸዱ ከዓኒ ሮያ ኤርክሌሩንግ ኡንተርሽራይበን እዚ ናይ ጣዓሰ ፌርማ ንክገብሩ ከዓኒ ይግደዱ ማለት እዩ። Für Menschen mit einem subsidiären Schutz hat das höchste Gericht in Deutschland entschieden, die Treueerklärung muss man nicht unterschreiben። ብሓጺሩ ነቶም ሰባት ናይ ዙብዚዲየርን ሹትስ ዘለዎም ማለት እዩ። ናይ ዙብዚዲየርን ሹትስ ዝበሃል ከዓኒ እቲ ዕቑባ ብዘይ ናይ ፖለቲካ ብሰብኣውነት ክረአ እንከሎ ማለት እዩ። ብዘይ ኣውስቫይስ ናይ ዓመት ገለ ክቡኻ እንከለዉ ማለት እዩ። ከምዚ ዓይነት ሰብ ዘለኩም ማለት እዩ። ንኸምዚኦም ዓይነት ሰባት እያ ትምልከት ማለት እዩ። እዛ ጉዳይ ማለት ኣብዚ ሓቢሮም ከም ዘለዉ ማለት እዩ። ሕጂ ኣብዚ ከም እቲ ሆክስተ ጌርሽ ናይ ባደን ቩርተንበርግ ኣመሓላሊፍዎ ዘሎ ከዓኒ die Treueerklärung muss man nicht unterschreiben። እቲ Treueerklärung ሲ ዝበሃል ናይ ጣዓሳ ፌርማ ዝበሃል ግዴታ ዝበሃል የብሉ ንዑ ክገብር ገለ እዩ፣ ከም ዝገብር እዩ ዝሕብር ዘሎ ማለት እዩ። ሕጂ ሓፈሻዊ ድሓን ኣንቢብና ባዕልና ጽቡቅ ጌርና ክንርዳእ ንኽእል ኢና። Die Personen sollen einen Reiseausweis für Ausländer bekommen. Was bedeutet das für die Niederlassungserlaubnis, Einbürgerung und Familiennachzug? Das erklärt Anwalt Samuel Kufa። ብሓጺሩ ብዛዕባ እዚ ኩሉ ማለት እዩ፣ ሳሙኤል፣ ሓደ ጠበቃ ሳሙኤል ኩፋ ዝበሃል ከብል መዓስ ንዝብል ዕለት 10 ማይ 2013 ካብ 6 ክሳብ 7 ፈረቃ እንደሎ ግዜ ማለት እዩ። ብምንታይ? ብኦንላይን mit dieser Link፣ እዛ ሊንክ ኣብዚኣ ትሪእዋ ዘለኹም ሊንክ ማለት እዩ። በዛ ሊንክ እዚኣ ገይሩ ኣብታ ዕለት 10 ማይ ኣብታ ሰዓት ሪኢኹም ኣብ ሰዓት 6፣ ቅድሚ ሰዓት 6 ደሎ ተዳሊኹም ኣብዚኣ ክትከታተሉ ኣነ ከም ተኣሽሙ የብለኩም ማለት እዩ። ከምኡ እውን es gibt eine Tigrinya Übersetzung፣ ከምኡ እውን ተርጓማይ ናይ ትርጉማ ናይ ተኣሽሙ ክትርጎም እዩ፣ ብትግርኛ ዶ ትርጉም ከዓ ክህሉ እዩ ማለት እዩ። ኩሉ alles ist kostenlos፣ ብዘይ ዋጋ እዩ፣ ንኸፍሎ ነገር ዋላ ሓደ የብልናን። Gibt gerne den Link an Interesse Menschen weiter። ብሓፂሩ እንተ ደኣ እንተኣሽሙ ከምኡ ተገዳስነት ዘለዎም ሰባት፣ ከምኡ ፀገም ዘለዎም ሰባት ናብኦም ከዓ ሸር ክትገብሩዋ በዚ ኣጋጣሚ ነብለኩም ይብሉ ኣለዉ ማለት እዩ። ብዝኾነ ኣብዚ ነለ ብትግርኛ እውን ተኣሽሙ ኮይኑልኩም ኣለኹ፣ ተንብቦ ትኽእሉ ኢኹም ማለት እዩ። ዝያዳ ኣንቢብኩም ብዝያዳ በቲ ዝርዳእና እውን ብትግርኛ ተተርጒሙ ተፃሒፉ ስለ ዘሎ ብጣዕሚ ኣገዳሲ ኮይኑ ረኺበያ። ስለዚ ነዚኣ ታሽሙ እዚኣ ሸር ክንብላ ንኽእል ኢና። ኩሉ ኣብዚ ነለ እቲ ቴሌፎኖም፣ እቲ ናቶም ስትሪት ናቶም፣ እቲ ስራስ ናቶም ማለት እዩ። ገለ ኩሉ ኣብ ዘለኩም ማለት እዩ። ደዊልካ እውን ክትሓትት ትኽእል ኢኻ። ኢሜይሎም ኣለካ፣ ቴሌፎኖም ኣለካ፣ ፋክስ ናቶም እውን ኣሎ፣ ኩሉ ኣሎ ማለት እዩ። ስለዚ ክቡራት ተኸታተልቲ እዚኣ እንተኣሽሙ እዚኣ ኣገዳሲ ኣነ ኮይነ ረኺበያ ማለት እዩ። ኩሉ ሙሉእ ኣድረሶም ዘሎ እዩ ኣብዚ። ኣብዛ መዓልቲ እዚኣ ክንከታተል፣ ኣነ በዚ እንተኣሽሙ እዚ ይላቦ ማለት እዩ። ንኩሉ ሰብ ከምዚ ዓይነት ፀገም ዘለዎ ማለት እዩ። ዋላ እቶም ወረቐት ዘለና ንፈልጦም ወረቐት ዘይብሎም ሰባት እንተ ደኣ ሃልዮም ሸር እንዳገበርና ነዛ እንተኣሽሙ እዚኣ ከነብፅሓሎም ይላቦ ማለት እዩ። እምበኣርከስ ነዚኣ እንተኣሽሙ ፈቲኹማ ክትኾኑ ተስፋ ይገብር። እታ ሊንክ እውን ኣብ እንተኣሽመይ እንተኣሽሙ ክገብረልኩም እየ። ዋላ ባዕልኩም ኣብ እንተኣሽሙ ክትብሉ ትኽእሉ ኢኹም፣ ግን ኣብቲ ናይ ኮመንት ቦታ እውን ሊንክ ክገብረልኩም እየ ማለት እዩ። ብከምዚኣ እቲ ጉዳይ ፅቡቅ ጌርና ተኸታቲልና ጉዳይና ብዕቱብ ክንሕዝ ከዓኒ ክሕግዘና ንጉዳይና ነቲ ዘለና ሽግር ንክሕግዘና ከዓኒ ይኽእል ኢለ ስለ ዝገመትኩ እዚኣ ከምፃ ክኢለ ዘለኹ ማለት እዩ። ቴሌፎን እውን ሃለኩም ኣብዚ ዋላ ብቴሌፎን ብኣካል ደዊልኩም ክትረኽቦም ትኽእሉ ኮይንኩም እውን ኣብዚ ንህለ ማለት እዩ። ቴሌፎን ከም ትሪእዎ ቴሌፎኑ ማለት እዩ። ስለዚ ዘረባ ከይነውሕ ክቡራት ተኸታተልቲ ነዚኣ ትመስል ነይራ። ንፈልጦም የዕሩኽትና ሸር ንበላ፣ ንሓድሕድና ንተሓጋገዝ ማለት፣ ብሰንኪ እዚ ጉዳይ እዚ ብዙሕ ሰብ በቃ ትሚል ኣብ ዘይተደለየ ስትረስ፣ ጭንቀት ገለን ገለን እናኣቱ ብዙሓት ካብ ነብሰይ ጀሚርካ ማለት እዩ። ነዊሕ ዓመታት ዝፀቢኻ፣ በቃ ፍታሕ ዘይብሉ እዩ ነይሩ። ሕጂ ከዓ ንእሽተይ ፍታሕ፣ እዚ ከዓ ንእሽተይ ዘይኮነ ከማን ዓቢ ፍታሕ እዩ ዝመስል ማለት እዩ። ብዙሓት ሰባት እውን ብከምዚ ገይሮም ገለ ፍታሕ መፂዎም ኣሎ፣ ፓስፖርት ንክወሃቡ ገለ ኣብ ተስፋታት በፂሖም ኣለዉ ማለት እዩ። ስለዚ ካብኡ ተበጊሰ ኣነ ከዓ ነዚኣ ቪድዮ እዚኣ ክሰርሕ ተገዲደ። ነዚኣ ትመስል ናይ ሎሚ ቪድዮ፣ የቐንየለይ። ጠቓሚት ኮይና ክትረኽብዋ ተስፋ ይገብር። ባይ ባይ።